ሰብኣይ ከኣ ነይሩ። ብድኽነቱ ጻዕረኛ እዩ ግን። ሓደ መዓልቲ፣ ኣንታ ፈጣሪ፣ ካብ ስዋ ናብ ጽራይ፣ እታ ሜስ ከኣ ኣብ ሰሙን እየ ዝረኽባ፣ መኣስ እየ ምስ ዊስኪ ዝላለ ኢሉ ይጭነቕ ነይሩ። ሓደ መዓልቲ ሓደ ሃብታም ሰብኣይ ጸዊዑ፣ ነዚኣ እስኪ ክትኩዕታ ውዓል ኢሉ። እኹዕት፣ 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 ሓንቲ ሳምሶናይት ረኺቡ። ፍትሕ ፈትሓስ ኣልማዝ፣ ሉል፣ ወርቂ፣ ጠፋእክን በዓል ቺቫዝ ኢሉ ሽዑ። በቃ እዚ ጠፋእክን በዓል። ኣብ መጨረሻ ገዝኡ ከይዱ ቆጺርዎ እቶም ወርቂ ኣልማዝ ሉል ተመስገን ፈጣሪ ኢሉ። ሕጂ እየ ዝላለ ምስ በዓል ኣባጊዕ ምስ በዓል ካብሬቶ እዩ እንዳበለ ከሎ ደቂሱ። ልክዕ ሰዓት 11 ክኸውን ከሎ ሓደ ኳሕኳሕ ኣቢልዎ። መን ደኣ ኢኻ ኢልዎ። ኣነ መልኣከ ሞት እየ ኢልዎ። ዋዕ! መልኣከ ሞት እየ ከፊትዎ። እሞ ጽባሕ ኣብቲ ካልኣይ ዓለም ተዓዲምካ ኣለኻ እሞ ተቓራሪብካ ጽናሕ ኢልዎ። ሎሚ ሂብኩምኒ ሽሻይሲ ጽባሕ ክትወስዶ፣ ጽባሕ ክኸይድ ከይተንከፍኩሉ ኢልዎ። ኣነ ተኣዚዘ እየ ኢልዎ እቲ መልኣከ ሞት። ከይዱ ንግሆ እቲ ሉል ንድኻታት፣ እቲ ኣልማዝ ፈቐዶ መስጊድ፣ ፈቐዶ ቤተክርስትያን ብትንትን ኣቢሉ እዛ 4 ሜትሮ ሒዙ ንገዝኡ ተመሊሱ። እጽበዮ። ጸቢ በታ ሰዓት መጺኡ እቲ መልኣከ ሞት። ኳሕ ኳሕ። ኣቤት። ተቐሪበ ኣለኹ ጎይታ ኢልዎ። እንታይ ክትቅረብ ደኣኒ? ከበስረካ እየ መጺኤ። ፈጣሪስ 20 ዓመት ወሲኹልካ ኢልዎ።